ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግስቲ እየ። ሎማዓንቲ ከዓኒ ብኻልእ ስራሕ ብኻልእ ቪድዮ መፂአኩም ኣለኹ። ናይ ሎማዓንቲ ቪድዮና ትኸውን እዛ ኣብ ቅድሚት ትሪእዋ ዘለኹም ኣፕሊኬሽን እያ። እዛ ኣፕሊኬሽን እዚኣ ንኣድቨርታይዝ እያ ትጠቅም። ዝኾነ ትካል ዘለዎ ሰብ ጨና ዝሸይጥ ድዩ፣ ማልያ፣ ጫማ፣ ቤት መግቢ ዘለዎ፣ እንዳ ቀምቃማይ ዘለዎ፣ እንዳ መሻጢት ዘለዎ፣ ዝኾነ ሰብ ዝኾነ ዓይነት ትካል ዘለዎ ትካሉ ዘላልየሉ ኣፕሊኬሽን እዩ። ከመይ ገይሩ ይሰርሕ እዚ ኣፕሊኬሽን እዚ ሕጂ ከርእየኩም እየ። ቅድሚ ናብቲ ትምህርቲ ምእታውና ሳብስክራይብ ዘይገበርኩም ሳብስክራይብ እንዳገበርኩም ቤተሰብ ናይዛ ቻነል ክትኮኑ ብትሕትና ሓተኩም። ቀጥታ ናብቲ ትምህርቲ። እዛ ኣፕሊኬሽን እዚኣ ኣብ ፕሌይ ስቶር እያ ትርከብ። ኣብ ፕሌይ ስቶር ኣቲና ኣድ ዳይሬክተር ኢልና ንፅሕፍ። እዚ ኣብ ቅድሚት ዘላ እያ ትሪእዋ ኣለኹም። እዛ ኣፕሊኬሽን እዚኣ ኣብዚ መፂኹም ዳውንሎድ ክትገብርዋ ትኽእሉ ኢኹም። ዳውንሎድ ምስ ኮነት፣ ኣነ ድሮ ዳውንሎድ ስለ ዝገበርክዎ ቀጥታ ናብቲ ስራሕ እየ ከርእየኩም። ዳውንሎድ ምስ ኮነት ልክዕ ከምዚኣ ትኸውን። ክሊክ ንገብራ። ኦኬ፣ ከምዚ ትሪእዎ ዘለኹም ብጣዕሚ ሕፅር ሕፅር ዝበለ ስእልታት ወይ ከዓ ቪድዮ እዩ ዘለዎ። ኣብዚ ፍሪ ይብላ ኣሎ። ዳርጋ ብምሉኡ ኣብዚ ዘሎ ናትኩም ስእልታት እንዳቀያየርኩም ክትጥቀሙሉ ትኽእሉ ኢኹም። ብጣዕሚ ብዙሕ እዩ። እዚ ኣብ ላዕሊ ዘሎ ዝርዝር ትሪእዎ ኣለኹም። እንታይ እዩ ዘለኩም ናትኩም ኣድቨርታይዝ ክትገብርዎ ትደልዩ? እዚ ሕጂ ቢዝነስ ኣብዚ ኦል ኢልኩም ኣቲኹም ከዓኒ ብጣዕሚ ብዙሕ ታሽሙ። ንኣብነት እዛ ቀዳመይቲ ዘላ ክንሪኣ ኩላትና ብሓባር ኮይና። ኦኬ፣ ከምዚኣ ኢላ ምስ ከፈተትለይ ኣነ ሕጂ ነዛ ናይዛ ጓል ስእሊ ክቕይራ እንድሕር ደልየ፣ ናተይ ክገብር እንድሕር ደልየ፣ ኣብዚኣ ታሕቲ ትሪእዋ ኣለኹም ኤዲት ትብል ኣላ። ኤዲት ትብላ። ኤዲት ምስ በልክዎ ኣብዚ ታሕቲ ብዙሕ ፅሑፍ መፂለይ ኣሎ። ሜድያ፣ ኣድ ቴክስት፣ ኣድ ኢሜጅ እንዳበለ ብዙሕ ታሽሙ ኣለዎ ኣብዚ። ንሕና ሕጂ ዋላ እዛ ዩር ሎጎ ትብል ደላ ኣብ ላዕሊ ትሪእዋ ኣለኹም፣ እዚኣ ዝተንከፍክዋ ትንክፍ ምስ ኣበልካያ ናብ ታሽሙ እዩ ዝእትወካ። ናትኩም ሎጎ ክትገብርሉ ትኽእሉ ኢኹም። ስለዚ ብመጀመርያ ናይታ ጓል፣ ናይዛ ሰበይቲ ቅድሚት ዘላ ስእሊ ክንቅይሮ ኢና። ነዚ ንምቕያር ኣድ ኢሜጅ ዘይኮነ ሜድያ ኢና ንብል፣ ምክንያቱ ቪድዮ ስለ ዝኾነት እዚኣ ሜድያ ንብላ። ኣብዚ ሜድያ ምስ በልናያ ከምዚ ክመፃልና እዩ። ክልተ ኣማራፂ፣ ሪፕሌስ ንብሎ። ሪፕሌስ ምስ በልናዮ ከምዚ ዓይነት ክመፃልና እዩ። ኣብ ላዕሊ ረኣይዎ። ኣነ ሕጂ ቪድዮ ዘይኮነ ኣብዚ ፎቶ እዩ ዘድልየኒ፣ ፎቶ ብላ። ፎቶ ምስ በልክዋ ከምዚ ስእሊ መፃለይ። ካብዚ ሕጂ ሓንቲ ስእሊ መሪፀ ከእቱ እየ። እዚኣ ክንመርፅ ኢና። ናይ ፕላስ ምልክት መፂኣትለይ ኣላ፣ ፕላስ ክገብራ እየ። ነለት ሕጂ ኣትያ ኣላ። ምስ ኣተወትለይ ኣብዛ ላዕሊ ዘላ ራይት ገብራ፣ ረኣይዋ። ከምዚ ኢላ ተቐይራ ኣላ። ሕጂ ውልዕ ተቢልያ እሳታ ስእሊ እያ ትኸውን። ሪኢኹማ? ኣብዚ እውን ናተይ ዲዛይን ክገብር እየ፣ ናተይ ሎጎ ኣለኒ ተይልኩም ናትኩም ሎጎ ክትገብሩ። ሎጎ ማለት ናይ ትካልኩም ታሽሙ፣ ናይቲ ሽም ናይ ትካልኩም ወይ ኣርማ ናይ ትካልኩም ኢኹም ትእትውሉ፣ ዋላ ሓንቲ ሽግር የብሉን። እዚ ፅሑፍ እዚ ከዓ ክትቀያይርዎ ትኽእሉ ኢኹም። ትሪእዎ ኣለኩም። ትንክፍ ምስ ኣበልክዎ ከም ዝኾነለይ ኣብዚኣ ኤዲት ትብል ኣላ። ኤዲት ይትንክፍ። ሽም ናይቲ ትካለይ ድዩ ዝደለኽዎ ነገር ይፅሕፈሉ። ኣብ ታሕቲ ሳይዝ ዝብል ኣሎ። ነዚ ፅሑፍ እዚ እንድሕር ከዕብዮ ደልየ ከምዚ ቢለ ዕብዮ። ብጀካ ሳይዝ ፎንት ዝብል ኣሎ። ዓይነት እቲ ፅሑፍ እንድሕር ዘይተበሪህኒ ይቕይሮ። ኣብዚ ትሪእዎ ኣለኹም እንዳቀያየርኩ ከምዚ ገይረ። ኣብዚ ከዓ ከለር ኣሎ። ከለር ክቀያይሮ ክእል እየ፣ ዝሰማምዓኒ ከለር ክሳዕ ዝረክብ ማለት እዩ። ብድሕሪኡ ባክ ኢለ ይምለስ። ነዚኣ ነቲ ፅሑፍ ብምሉኡ ክቀያይሮ ክእል እየ። ተወሳኺ ናተይ ፅሑፍ እውን ከእትወሉ ክእል እየ። እዚኣ ሰሪሐ ወዲእ ኣለኹ እንድሕር ኢለ ሓሲበ ተወሳኺ ታሽሙ ተዘይ፣ እዚ ፅሑፍ እዚ ሕብሩ በብዓይነቱ ዘሎ ሕብሪ እንድሕር ደስ ተዘይልኒ ኣብዚኣ ታሕቲ ከለር ትብል ትሪእዋ ኣለኹም። ከለር ብላ፣ ካብዚ እንዳመረፅኩ ቀያይር ትሪእዎ ኣለኹም። ራይዎ። ንዓይ ዝሰማምዓኒ ክሳብ ዝረክብ ከምዚ እንዳገበርኩ ቼክ ገብር። እታ ናይ መጀመርያ ፅብቕቲ ስለ ዝነበረት ናብኣ ተመሊሰ ኣለኹ ኣነ። ኦኬ ኢለ ኣብዚ ሮቴት ድብል ኣሎ፣ ትሪእዎ ኣለኹም። ኣብዚ መወዳእታ ሮቴት ድብል ኣሎ። እዛ ሮቴት ትብል፣ ኣብዛ ሮቴት ምስ መፀኹ ሰለስተ ምርጫ ኣለኒ። እዛ ሓደ፣ ይቕሬታ፣ እዛ ሓደ ንቲክቶክ ዝኸውን ኣብዚ ንሕለ ራእይዎ ባዕሉ እዩ ዝቕይረለይ። ኣብኣ ከሎ ኣነ ብዙሕ ሽሙ ዋላ ሓንቲ ዝተነክፎ የብለይ። ንዩቱብ ተደልዮ ኣብዚኣ ኣቱ፣ ንኢንስታግራም ተደልዮ ኸ ኣብዚኣ። ኢንስታግራም ኣብ ፌስቡክ ተደሊናዮ ኣብዛ ቀዳመይቲ ሓደ ሓደ ንገብር፣ ንዩቱብ ተደሊናዮ 16:9፣ ንቲክቶክ ተደሊናዮ ከዓኒ ነዚአን ከምዚኣ ሰሪሕና ምስ ወዳእና ኣነ ነዚኣ ራይት ገብራ በዛ ዘላታ ማለት እዩ። ምስ ወዳእኩ ኣብዚኣ ላዕሊ ፕሮዲስ ድብል ኣሎ፣ ትሪእዎ ኣለኹም። ወዲአ ኣለኹ ስራሐይ ማለት እዩ። እዚኣ ፕሮዲስ ብላ ኣብዚ ተምርፀኒ ብስእሊ ዲኻ ብቪድዮ? ቪድዮ ይመርፅ ኣነ፣ ቪድዮ ስለ ዝኾነት ኣብ ውሽጢ ገለ ሰከንድታት ክትውዳእ ኣለያ። ረኣይዋ፣ በቃ ወዲኣትለይ። እዚ ከምዚ ክመፃልኩም ከሎ ኣብ ላዕሊ ንህለት ናይ ኤክስ ምልክት ትሪእዎ ኣለኹም፣ ኤክስ ግበርዋ። ሕጂ ወዲአ ኣለኹ። ኣብዚኣ ተደልየ ናብ ኢንስታግራም፣ ተደልየ ናብ ፌስቡክ፣ ተደልየ ኣብዚ ሞር ድብል ኣሎ፣ ናብ ካልእ ክሰዶ ክእል እየ። ኣብዚኣ ግን ኣነ ዳን ኢለ ክወፅየ። ብድሕሪኡ ረኣይዎ ኣብ ጋለሪ መፅያ ኣብዚ ኮፍ ኢላ ኣላ። ኣብ ዝደለኽዎ ሰዓት ናብ ዝደለኽዎ ክእትዎ ክእል እየ ማለት እዩ። ብድሕሪኡ ንስኻትኩም ትደልይዎ ዓይነት ኣነ ሕልፍ ሕልፍ ኢለ ኣርእየኩም ኣለኹ። ረኣይዎ፣ ደስ ዝበለኩም እንድሕር ኣሎ። ሕጂ እዛ ሕጂ ዝሰራሕናያ ካብ መጠን ላዕሊ ደስ ተኢላትኒ መዓልታዊ ክደጋግማ ዝደሊ ተኮይነ፣ ካልእ መዓልቲ ቦታ ይቀያየር ስለ ዝኾነ ኣብዚኣ ኦል ትብል ኣትየ እዚኣ ናይ ልቢ ምልክት ንህለት ላይክ ክገብራ። ብድሕሪኡ ኣብዚ መፅየ ማይ ፋቮሪት ድብል ኣሎ፣ ኣብኣ ምስ ተንከፍኩ ረኣይዋ ኣብዚኣ መፅያ ተቐሚጣትለይ ኣላ። መዓልታዊ ግን ኣትየኹም ክትቅይሩ ከለኹም ኣብዚኣ ኒው ትብል ደላ ሓድሽ ሓድሽ ተወሳኺ እንድሕር ኣሎ እንዳወሰኩም ክትከዱ ትኽእሉ ኢኹም። ኣብዚ ብዙሕ ታሽሙ እዩ ዘሎ፣ ፋዘርስ ደይ ኣሎ፣ ብዙሕ ናይ ሳመር እዩ ደሎ። ሕጂ ናይ ሳመር ኣለኩም፣ ንስኹም እንዳኣተኹም ቼክ እንዳገበርኩም እንዳቀያየርኩም ተጠቀሙሉ። ንኣብነት እዛ ጫማ ሓንቲ ከሪአኩም ኣብኡ ከለኹ እዛ ጫማ ትሪእዋ ኣለኹም ፃዕዳ ግን ብልዕሊኣ ከምዚ መስመር ኣለዋ፣ ቦርድ ይበሃል፣ ኤዲት ንብሎ። ኣብዚ መፂና እሳ መታን ከይተደናግረኩም ድሓር ክንስእላ ክንዕርያ ከለና ነታ ጫማ ረኣይዋ ትንክፍ ምስ ኣበልናያ ናብ ካልእ የምርፀኒ። ኣነ ግን ምስ ተንከፍኩማ ባክ ኢልኩም ትምለሱ። ኣብዚኣ ትሪእዋ ኣለኹም ቦርድ ዝብል መፂለይ ኣሎ፣ ቦርድ ዝብል መፂለይ ኣሎ፣ ቦርድ ብሎ። እቲ ቦርድ እቲ ስእሊ ዘሎ ረኣይዎ ብፀሊም ቀይረዮ፣ ብፃዕዳ ክቀይሮ ክእል እየ፣ እቲ ሕብሩ ክቀያይሮ ክእል እየ። ትሪእዎ ኣለኹም ደስ ዝብለኩም ንዓኹም ክትቀያይርዎ ትኽእሉ ኢኹም። ምናልባት እዚኣ ኣብታ ቀዲማ ዝነበረት ቪድዮ ስለ ዘየረኣኹም ከምዚ ጌርኩም ክትቀያይርዎ ትኽእሉ ኢኹም። ናይ ዝደለኹም ዓይነት ኣድቨርታይዝ ክትገብርሉ ትኽእሉ ኢኹም። ብዘይ ብዙሕ ፃዕሪ ናትኩም ዝኾነ ኣድቨርታይዝ ትሰርሑ ማለት እዩ። ናይ ሎማዓንቲ ትምህርትና እዚኣ ትመስል ነይራ። ሓውኹም መንግስቲ ብኻልእ ስራሕ ብኻልእ ቪድዮ ክሳብ ንራኸብ ወድሓንኩም።